ሰላም ጥዕና ሃበልና ተመልከትና። ንሎሚ እውን ንበዓል ፍልሰታ ምኽንያት ብምግባር ናባኹም ሓደ ምድላው ሒዝና ቀሪብና ኣለና። ንሰዓብቲ እምነት ክርስትና ብምልእኹም ድማ እዘን ክልተ ሰሙን ዝተጸማጸመ ፍልሰታ ብጸሎትን ብጾምን ዘሕለፍኩም እውን እንኳዕ ኣብጽሐኩም ክንብል ንፈቱ። ጾመ ፍልሰታ ተሓሒዝና ካልኦት እውን ወግዒ ክነካይድ ምስ ሓደ ኣቦ ተራኺብና ኣለና እሞ ጻንሒትኩም ጽቡቕ ከም ምኾን ተስፋ እናገበርኩ ምስቶም ኣቦ ከላልየኩም እየ። ብዛዕባ ጾመ ፍልሰታ ምስኡ ተሓሒዝና እውን ኣሸንዳ ኣለዮ። ኣሸንዳ ማለት ምስ ደቂ ኣንስትዮ እውን ብቐጥታ ዝተተሓዘ እዩ እሞ ወግዕና ከምኡ እናበልና ንክንቕጽል ኢና። ጻንሒትኩም ምሳና ክንኮን እናተመነኹ ሕዚ እውን ደጊመ እንኳዕ ኣብጽሐኩም ክብል ይፈቱ ተመልከትና። መምህር እንኳዕ ተጋነና ደስ ኢለና ኣነ። ኣራይ ኣነ እውን ናይ ኢትዮጵያ ቴሌቪዥን ናይ ቋንቋ ትግርኛ መርሃ ግብሪ ጋሻ ገይሩ ስለ ዝዓደመኒ ካብ ልቢ እየ ዘመስግን። የቐንየልና። ክብረት ይሃበልና እናበልኩ እስቲ ዓርሶም የላልዩኒ እሞ መን ይበሃሉ ልብል ተመልከትና ስለ ዝደልይዎ ዓርሶም ኣላልዮምኒ ብኡ ገቢልና ድማ ብዛዕባ ጾመ ፍልሰታ ብፍላይ ድማ ኣብ ክልተ ሰሙን ትወስድ ጾመ ፍልሰታ ትርጉሙ እንታይ እዩ ልብል ካብ ክንደይ ዓመት ጀሚሮም ክጾሙ ይግባእ በተለይ ምእመናን ንብሎም ጾሞም እንታይ ክመስል ይግባእ ልብል እውን ኣልዕልና ክንኸድ ኢና እሞ ሕዚ ግን ምስ ናይ መጽሓፍ ቅዱስ ኣተሓሒዝና ጾመ ፍልሰታ ማለት እንታይ ማለት እዩ ልብል ዓርሶም እውን ብደንቢ ገይሮም ኣላልዮም ናብቲ ወግዕና ክንኣቲ። ኣራይ፣ ሽመይ መጋቤ ምስጢር ኣማኑኤል መንግስተኣብ እበሃል። ኣብ ንፋስ ስልኪ ላፍቶ ክፍለ ከተማ ናይ ስብከተ ወንጌል መምርሒ ክፍሊ ሓላፊ እየ። ከምኡ ድማ ናይ ደራስያን ማሕበር ኣባል ኮይነ ልዕሊ 14 መጽሓፍቲ ብቋንቋ ትግርኛ፣ ብቋንቋ ግእዝ፣ ብእንግሊሽ ከምኡ ድማ ብኣምሓርኛ መጽሓፍቲ ብርክት ዝበሉ ኣዳልየ ኣለኹ ብዝተፈላለዩ ዓይነታት ዓውድታት። እዚ ይመስል እቲ ናተይ ሞያ። ስለዚ እዚ ዓብዪ በዓል እንቋዕ ኣብጽሐና ኣነ እውን ክብል እደሊ። ጽቡቕ። ጾመ ፍልሰታ እንታይ ማለት እዩ? ጾመ ፍልሰታ ማለት ካብቲ መሰረታዊ ስርወ ቃሉ ክንብገስ እንድሕር ኮይንና፣ ፍልሰታ ማለት ፈለሰ፣ ተሰደደ ክኸውን እዩ። ፈለሰ ከዓ ካብ ሓደ ቦታ ናብ ሓደ ቦታ ፈሊሱ ከደ ማለት እዩ። ጾመ ፍልሰታ ንብሎ ግን ናይ ድንግል ማርያም ዝፈለሰትሉ፣ ቅዱስ ያሬድ እንታይ ይብለና? ፈለሰት እምዘይበሊ ኀበ ዘይበሊ ማለት ካብዚ በላይ ሓላፊ ዓለም ናብቲ ዘይበሊ ዘይሓልፍ ዓለም ከይዳ ማለት እዩ። እንታይ ማለት እዩ? ኣብቲ ራእይ ዮሃንስ ምዕራፍ 12 ቁጽሪ 1 ጀሚርና እንድሕር ርኢናዮ ከም ዝብል ሓይለ ቃል ኣሎ። ወአስተርአየ ተአምር ዐቢይ በውስተ ሰማይ ብእሲት እንተ ትለብስ ፀሐየ ወወርኅ ዲበ እገሪሃ። እንሆ ኣብ ሰማይ ዓብዪ ተኣምር ተራእየ። ኣብ ሰማይ ዓብዪ ተኣምር፣ ዓብዪ ምልክት ተራእየ። ብእሲት እንተ ትለብስ ፀሐየ፣ ፀሓይ ዝለበሰት፣ ፀሓይ ዝተጎናጸፈት። ሕጂ ኩለን ኣንስቲ ናይ ዓለምና ብዙሓት ነገስታት ሓሊፈን እየን። በዓል ንግስቲ ሳባ፣ በዓል ንግስቲ ህንደቄ፣ በዓል ንግስቲ ብዙሓት ነገስታት፣ በዓል ንግስቲ ኤልሳቤጥ ዝኣብል። ፀሓይ ዝለበሰት፣ ፀሓይ ዝተጎናጸፈት ናይዚ ዓለም ንግስቲ ግን የላ። ምክንያቱ ፀሓይ ክትለብስ ኣይትኽእልን እያ። ብወርቂ ዘንጸባረቐ፣ ብን ዝበለ፣ ብናይ እንጣጢዕ እግሪ ዝተሰርሐ ወይ ከዓ ጽቡቕ ዝኾነ ካብ ሃርን ካብ ዕንቁን ብወርቅን ዝተጌጸ ክዳውንቲ ክኽደና ይኽእላ እየን። ፀሓይ ለቢሳ፣ ፀሓይ ዝተጎናጸፈት ግን የላን ብጀካ ቅድስቲ ድንግል ማርያም። ነዚ ከዓ ዮሃንስ ኣብ ቀለሚሲስ፣ ታዋጎሎስ ኢልና ንጽውዖ፣ እሱ እንታይ ኢለና መሲልኪ? ወአስተርአየ ተአምር ዐቢይ በውስተ ሰማይ፣ ተራእዩ ዘይፈልጥ ቅድሚ ሕጂ ዓብዪ ተኣምር ኣብ ሰማይ ተራእየ። ብእሲት እንተ ትለብስ ፀሐየ፣ ፀሓይ ዝለበሰት፣ ፀሓይ ዝተጎናጸፈት። ፀሓይ ማለት ካብ መሬት ክሳብ ሰማይ ክሳብ ፀሓይ ዘሎ ነዊሕ እዩ። ከባቢ 3 ሚልዮን ኪሎ ሜትር እዩ ተባሂሉ ዝግመት። ገና እንኳን ኣብ ቦታኣ ኮላ ፀሓይ ብዋዒዓ ተምክኸና እያ፣ ተቃጽለና እያ። ድንግል ማርያም ግን ፀሓይ ለቢሳ፣ ፀሓይ ተጎናጺፋ ዝበላ መን እዩ? ፀሓይ ጽድቂ ኢየሱስ ክርስቶስ እዩ። ፀሓይ ማለት ይብለና ኣባ ጊዮርጊስ ዘጋስጫ ኸዓ፣ ፀሓይ ዝተባህለስ ኢየሱስ ክርስቶስ እዩ። ፀሓይ ጽድቂ እቲ ሓቀኛ ዘይዓርብ ፀሓይ ከዓ ይብሎ። ዘይዓርብ ፀሓይ፣ ዘይጠልቕ ፀሓይ ይብሎ። ስለዚ ፀሓይ ዝለበሰት፣ ፀሓይ ዝተጎናጸፈት ሰበይቲ ኣብ ሰማይ ተራእየት። ወወርኅ ዲበ እገሪሃ፣ ኣብ እግራ ኸዓስ ወርሒ ጫማ ዝገበረት። ወዲበ ርእሳ 12 ከዋክብት፣ ኣብ ርእሳ ኸዓ 12 ከዋክብቲ ዘውዲ ዘለዋ። ኣብ ርእሳ ዘውዲ ይግበር እዩ። ኣብ ግዜ መርዓ ኾን ተኽሊል፣ ኣብ ዝተፈላለየ ሽልማት ንደቂ ኣንስትዮ ዘውዲ እንደፈለየና። ዋላ ነገስታት ኣብ ኣክሱም ክነገሳ ከለዋ ዘውዲ ይግበረለን እዩ። እቲ ዘውዲ ግን ብዑንቂ ብወርቂ ዝተሰርሐ እዩ እምበረ ብኮኾብ ኣይኮነን። ናይ ቅድስቲ ድንግል ማርያም ግን ወዲበ ርእሳሂ ዲበ 12 ከዋክብት፣ 12 ከዋኽብቲ ዘለዎ ዘውድስ ኣብ ርእሳ ዝደፍአ። ስለዚ ንሳ እያ ካብዚ ሓላፊ ዓለም ደብተራ ፍጽምቲ ዘጳውሊ ፈለሰት እምዘይበሊ ኀበ ዘኢይበሊ ኢሉ ቅዱስ ያሬድ ኣክሱማዊ ሊቅ እንታይ ኢልና ኣሎ? ካብዚ ሓላፊ ዓለም ናብቲ ዘይሓልፍ ዓለም ፀሓይ ለቢሳ፣ ፀሓይ ተጎናፂፋ፣ ምስ ራእይ ዮሃንስ 12 ዘሎ እዩ ኣዋሂድዎ ቅዱስ ያሬድ። ፀሓይ ለቢሳ፣ ፀሓይ ተጎናፂፋ፣ ናይ ጫማ ከዓ ወርሒ ገይራ፣ እንደገና ድማ 12 ከዋኽብቲ ደፊኣስ ናብ ሰማይ ዓሪጋ። ስለዚ እቲ ፍልሰታ ዝብል ካብዚ እዩ። መዝሙረ ዳዊት ከዓ እንታይ ኢልና ኣሎ? ወትቀውም ንግሥት ብየማንከ ብኣልባሰ ወርቅ ዕጹፍት ወኅብርት። እንሆ እታ ንግስቲ ብዘጊጽ፣ ብጽቡቕ ዝኾነ፣ ብኣልባሰ ወርቅ ዕጹፍት ወኅብርት፣ ብወርቂ ዝተሸለመ ክዳን ተሸሊማሲ ከምዚ እንዳበለት ናብ ሰማይ ዓሪጋ እንዳበለ ኣብ የማንካ ከዓ ተቐሚጣ እንዳበለ ዘማሪ ዳዊት እውን ይነግረና እዩ። ስለዚ እዚ ፍልሰታ ንብሎ ካብዚ ዝሓልፍ ዓለም ናብቲ ዘይሓልፍ ዓለም ቅድስቲ ድንግል ማርያም ዝዓረገትሉ እያ። ኣብዚ ከዓ ካብ መጽሓፍ ቅዱስ ክንጠቅስ እንድሕር ኮይና ኣብቲ መዝሙረ ዳዊት መዝሙር 132 ኣብ ናይ ትግርኛ፣ 31 ከዓ ኣብ ናይ ግእዝ ማለት ስለ ዝፈላለ ኣብኡ እንታይ ይብለና ኣሎ? ቁጽሪ 6፣ "ኣቤቱ ጎይታይ ንስኻን እታ መሕደሪትካ ቤት መቕደስን ተንስእ፣ ካብ ሙታን ትንስእ።" ስለዚ እቲ ትንሳኤ ናይ ክርስቶስ ጥራሕ ከም ዘይኮነ፣ ኮላይ ናይታ መሕደሪቱ ዝኾነት ቅድስቲ ድንግል ማርያም ትንሳኤ ከም ዝኾነ እንታይ ኢልና? "ተንስእ እግዚኦ ውስተ ዕረፍትከ አንተ ወታቦተ መቅደስከ።" ንስኻን እታ ታቦት መሕደሪትካን ድንግል ማርያም ሲ ተንስእ፣ ካብ ሙታን ከም ዝትንስእ ማለት እዩ። ስለዚ እዚ መጽሓፋዊ ክኸውን ከሎ ህይወት ሂቡና ተፈስሒ። ስለዚ በዚ ምኽንያት እየን ኣዋልድ ኣሸንዳ ወይ ከዓ ኣዋልድ ማርያ ወይ ከዓ ኣዋልድ ዓይነዋሪ ብዝኸበረ ካብ ነሓስ 1 ጀሚረን ክሳብ 16 ዘሎ ብዝደመቐ ኩነታት ናብ ቤተክርስትያን እንዳኸዳ ዘብሎ። እዚ ክልተ ነገር ዝተቐየጠ እዩ። ሓደ ሃይማኖት ከሎስ ንሱ ከዓ እንታይ ኣለዎ? ባህሊ። እቲ ባህሊ ካብቲ ሃይማኖት ኣይለቅቕን እዩ። እቲ ሃይማኖት ከዓ ምስቲ ባህሊ ተተሓሒዙ ክልቲኡ ከም ኢድን ጓንትን ኮይኑ ዝኸይድ ንዘመናት ዝኣክል ዝመፀ እዩ። መሰረቱ ከመይ እንድሕር ኢልና እዚ ኣሸንዳ ንብሎ ዮፍታሄ ዝበሃል ንጉስ ነጊሱ ነይሩ ኣብ እስራኤል። ሓንቲ ዝፈትዋ ጓል ነይራቶ። ካብኡ ከዓ ካብኣ ቁሩብ ኣንስ ኣቢሉ ከዓ ዝፈትዎ በጊዕ ነይሩ። ከይዱ ምስቶም ጸላእቱ ጦርነት ገጢሙ ክምለስ ከሎ እቲ በጊዕ ለሚድዎ ስለ ዝነበረ እንዳጎየ መጺኡ ይቕበሎ። ኩሉ ሻዕ ከምዚ ይቕበሎ ነይሩ። ካብ ዕለታት ሓደ መዓልቲ ከዓ እቶም ጸላእቱ ስለ ዝሓየልዎ ናብ እግዚኣብሔር ተማባጺዑ። እንታይ ኢሉ ተማባጺዑ? "እግዚኣብሔር ኣምላኸይ ነዞም ጸላእተይ ስዒረ እንድሕር መጺአሲ ነቲ ዝተቐበለኒስ ክሓርደልካ" ኢሎ፣ መስዋዕቲ ክቐርበልካ ኢሎ። በዚ ቃል መሰረት ከዓ ከይዱ ስዒሩ ክምለስ ከሎ ጓሉ ንሳ ዮፍታሄ ስዒሩ፣ ኣቦኸ ስዒሩ መጺኡ ምስ በልዋ ኣጋጣሚ ኮይኑ ናብ ሩባ ዓሽከራት ኣስዒባ ናብ ሩባ ክትከይድ ከላ ዮፍታሄ መጺኡ ምስ ተባህለ እናጎየት ከይዳ ተቐቢላቶ። ኣቦ እንታይ ተማባጽዕ ነይሩ? "ዝተቐበለኒ ክስወልካ" ኢሉ ነይሩ። ሽዑ በኺዩ ዮፍታሄ። "እንታይ ኮንካ ኣቦ?" ኢላት፣ "ወላዲ" ኢላታ። "ተሳዒርካ ዲኻ?" "ኣይኮንኩን፣ ኣይፋል፣ ስዒረ እምበር። እንታይ ደኣ ኮንካ?" "ኣይ፣ ዝተመባጻዕኩ ንእግዚኣብሔር ከቢድ ኮይኑኒ።" "ዋ፣ ደሓን ኣቦይ፣ እቲ ዝተመባጻዕካዮ ነገር ካብ እግዚኣብሔር ከይትፈልዮ። እንታይ ኢኻ ተመባጺዕካ? እቲ ዝበልካዮ፣ ዝተመባጻዕካዮ ነገር ፈጽም፣ ኣነ ክእዘዘካ" ኢላቶ። "መጓለይ፣ ኣነስ ንእግዚኣብሔር ኣምላኽሲ ነቲ ዝተቐበለኒ ክስውአልካ ኢለ ነይረ። እቲ ዝቕበለኒ ከምቲ ትፈልጥዮ፣ እቲ በጊዕ ዝቕበለኒ ነይሩ። ሕጂ ግን ንስኺ ተቐቢልክኒ። ንእግዚኣብሔር ካብ መብጽዓ ኣትየ። ስለዚ እንታይ ክገብር?" ኢላ። "ኣቦይ፣ ንእግዚኣብሔር መብጽዓኻ ኣይትግደፍ። 40 መዓልቲ ጥራሕ ናይ ብኽያት ወይ ከዓ ናይ ንስሓ ግዜ ሃበኒ እሞ ምስተን ኣዋልድ እስራኤል ኮይነ ንስሓ ክኣቱ። ካብ ሽዑ እቲ ዝተመባጻዕካዮ ትፍጽም" ኢላቶ። ስለዚ ናብቲ ሩባ ኸይድካ ምሕጻብ ዝመጸ ካብ ጓል ዮፍታሄ እዩ። እዚ ዓይኒ ዋሪ ዝበሃል። ንሳ ምስተን ዓሽከራት ተሰንያ ናብቲ ሩባ ኸይዳ ትሕጸብ። በዚ ምኽንያት ካብ ኦሪት ጀሚሩ ከም ዝነበረ፣ እንደገና ድማ ኣብቲ መጽሓፍ መሳፍንቲ ክንሪኦ ከለና ኢያሱ እውን ታቦተ ጽዮን ሒዞም ናብ ሩባ ወሪዶም ይሕጸቡ ከም ዝነበሩ መጽሓፍትና ይነግረና። ስለዚ ብኸምዚ ዓይነት ካብ ሕገ ልቦና ጀሚርና፣ ሕገ ኦሪት፣ ካብ ሕገ ኦሪት ሕገ ወንጌል ዝሓዘ ስለ ዝኾነ ሃገርና፣ እዚ ናይ ሕገ ኦሪት ጀሚሩ ተተሓሒዙ ዝመጸ እዩ። ብዝበለጸ ኸዓ ቅድስቲ ድንግል ማርያም ናብ ሰማይ ዝዓረገትሉ ምኽንያት ብምግባር ናብ ከምዚ በጺሕና። ዓይኒ ዋሪ ንብሎ፣ ኣሸንዳ ማርያ ንብሎ፣ እዚኦም ደቂ ኣንስትዮ ኣብ ልክዕ ጾም ምስ ተፈትሑ ዝጻወትኦ ጸዋታ እዩ። ምስጋና ናይ ማርያም ድዩ? ኣሸንዳ እንታይ ኢና ኢና ክንትርጉሞ ንኽእል? ባህላዊ ለ እዩ፣ ሃይማኖታዊ ለ እዩ ኢልናዮ ኣለና። ስለዚ ከመይ ኢና ከነጠዓዕሞ? እወ፣ ንሕና ካብ ካልእ ሃገራት ፍልይ ዘብለና ነገር እንታይ እንድሕር ኢልና፣ ካብ ሕገ ልቦና ጀሚሩ እቲ ኣምልኾትና። ሕገ ልቦና ማለት ኦሪት ከይተጻሕፈ ከሎ። እዚ ኸኣ ብኸመይ ንርድኦ? ንግስቲ ሳባ ካብ ኣክሱም ተበጊሳ ናብ ንጉስ ሰሎሞን ናብ እስራኤል ምስ ከደት፣ እቲ ንዓኻ ጥበብ ዝሃበ እግዚኣብሔር ይመስገን ኢላቶ። እዚ እንታይ እዩ? ንእግዚኣብሔር ተምልኽ ከም ዝነበረት እዩ ዘረድአና። ኣብ ቀዳማይ ነገስት ምዕራፍ 10 መጽሓፍ ቅዱስ ክንሪኦ ከለና። ኣብ ኦሪት እንታይ ነይሩ? እተን ደቂ ኣንስትዮ ናብ ሩባ ከይደን ይሕጸባ እየን። ኣብ ሃገርና ሕጂ እንታይ እዩ? ጳጉሜን ሓጺብክን ዶ ማይ ጳጉሜን እናበላ ካብ ኦሪት ዝመጸ እዩ። ሕጂ ናብ ሩባ ይኸዳ፣ ከበሮ ሒዘን እንዳለሃያ ይኸዳ። ካብኡ ጀሚሩ ነይሩ። ናይዚ ምልክት ከኣ እታ ጓል ይፍታሕ እያ ናብ ሩባ ከይዳ። ዳሕራይ ግን ኣብ ሓድሽ ኪዳን ምስ መጸ ንምንታይ ምስቲ ናይ ቅድስቲ ድንግል ማርያም ጾም ዘይነተሓሕዞ? ምክንያቱ በእንተ ሔዋን ተዓጽወ ሆህተ ገነት፣ ስለ ሔዋን ምኽንያት ገነት ተዓጽዩ ነይሩ። ደቂ ኣንስትዮ ኩሉ ሻዕ ይርገማ ነይረን። ወበእንተ ድንግል ማርያም ተርህወ ለነ ዳግመ፣ ብድንግል ማርያም ምኽንያት ከኣ ካልኣይ ግዜ ገነት ተረሒልና። ደቂ ኣንስትዮ ዝጽረፋን ዝርገማን ዝነበራ ብቅድስቲ ድንግል ማርያም ከኣ ደቂ ኣንስትዮ ዝባረኻን ዝምስገናን ኮይነን። ስለዚ ቅድስቲ ድንግል ማርያም ናትና ናይ ደቂ ኣንስትዮ ብፍላይ ከኣ እዚ ናይ በዓል እዚ ናይ ደናግል እዩ። ስለዚ ትምክህቶን ለደናግል ናይ ደናግል መመክሒ ስለ ዝኾነት ምስቲ ናይ ቅድስቲ ድንግል ማርያም ናይታ ፍጽምቲ ድንግል ማርያም ምስቲ ናታ በዓላ ዘይነኽብሮ ብምባል ምስቲ ናይ ፍልሰታ ኣተሓሒዞም ማለት እዩ። እዚ እንታይ እዩ? ባዕለና ሓሲበንኦ ክኾና ክእላ ወይ ከዓ ምስ ኣቦታት ከዓ ተማኺረን ክኾና ክእላ ማለት እዩ። ስለዚ ዝተተሓሓዘሉ እዚ ምስ ናይ ፍልሰታ ጾም ኣተሓሒዙ በዚ እዩ። ስለዚ እየን ቅድስቲ ድንግል ማርያም ናብ ሰማይ ክትዓርግ ኮላ እቲ ዝተኸደነቶ ክዳን ሰፊሕ እዩ፣ ነዊሕ እዩ። ከምዚ እናተንሳፈፈ ስለ ዝኾነ ብኸምኡ ሕጂ እዚ ካባ እዩ ሓቀይ። እዚ ካባ ገይሩ ከበሮ ተሃሪመ እንታይ ይኸውን? እቲ ካባ ከምዚ ይብል ማለት እዩ፣ ሰፈፍ ይብል። ስለዚ ድንግል ማርያም ናብ ሰማይ ክትዓርግ ኮላ ሰፈፍ እናበለት እያ ንምባል እቲ ክሳይ ኣንውሕ ኣቢለን የብሎ ሽዑ ከምዚ ክብላ ከለዋ ከምዚ እንዳበለ ብኡ ዝተተሓዘ እዩ። ስለዚ ምሳሌ እዩ። ስለዚ ብራያ ብበዓል እንደርታ መቐለ ሒዝካ እዚ ብምሉኡ ኣሸንዳ ኢልና ንፅውዖ። በዓል ዓዲግራት ሒዝካ ናብ በዓል ዕዳጋ ሓሙስ ከባቢ ዘሎ ከዓ ማርያ ተባሂሉ ይፅዋዕ። ናብ በዓል ኣክሱም ሒዝካ ከዓ እዚ ዓድዋ ከባቢ ከዓ ዓይኒ ዋሪ ተባሂሉ ይፅዋዕ ማለት እዩ። ስለዚ ብከምዚ ዓይነት እተን ኣዴታትና የሕዋትና እንዳኽበርኦ መፅየን ብዝበለፀ ከዓ እንታይ እዩ እዚ ጥንቅቕ ዝበለ ክኸውን ኣሎ። ኣከዳድናና፣ ኣላባብሳና ብዝኾነ ህሞት ብዝተፈላለየ ምኽንያታት ጌርና ባህልና ክነበላሾ ኣይግባእን። ባህልና ናብ ዘየድሊ ነገር ኣቕጣጫ ክንቅይሮ ኣይንኽእልን። ምኽንያቱ ንሕና ነቲ ናይ ኣቦታትና ክንዕቅብ እዩ ዘለና እምበር ናይ ኣቦታትካ ዘጽንሑልካ ናይ ቀደም ደረትሲ ኣይተፍርስ ይብል መጽሓፍ። ጥንቃቐ የድልዮ። ቋንቋ እውን እቲ ናይ ቀደም ዝጥቀማሉ ዝነበራ ኣሕዋትና እቲ ክለሃያ ከለዋ እውን እቲ ናይ ቀደም ኣጠቓቕማ ሕጂ ዘመናዊ መጺኻ ከተባላሽዎ ምኽንያቱ ከይጠፍእ እቲ ባህሊ ከምዚ ዓይነት። ጽቡቕ እዩ። ብዛዕባ ፍልሰታ ኣልዒልና ብኦቢልና እውን ኣሸንዳ እውን ኣልዒልናዮ ኢና። እቲ ጾም ባዕሉ ኸ ካብ ክንደይ ዓመት ጀሚሩ ይጾም ይብል መጽሓፍ ቅዱስ? መጽሓፍቲ እስመ ኍልቆ ሳብዕ በኀበ ዕብራውያን ፍጹም ውእቱ ከም ዝብለና ሸውዓተ ቁጽሪ ሙሉእ እዩ። ተፈጥሮና እውን ካብ ሸውዓተ ባህሪ እዩ። ካብ ማይ፣ ካብ መሬት፣ ካብ ነፋስ፣ ካብ ሓዊ፣ ለባዊት፣ ቃላዊት፣ ነባቢት ሸውዓተ እየን እተን ተፈጥሮና። ሸውዓተ ኩሉ ሻዕ ሙሉእ እዩ። ሸውዓተ ሰማያት። ዕድመ እውን 7 ዓመት እንድሕር መሊኡ ሙሉእ ሰብ እዩ። ሙሉእ ሰብ ክበሃል ከሎ ኣንደበቱ ርቱዕ እዩ። እቲ ቋንቋኡስ ርቱዕ እዩ ዝኸውን ዘሎ። ስለ ዝኾነ ቤተክርስትያንና ካብ 7 ዓመት እያ ትብሎ። ካብ 7 ዓመት ጀሚሩ ኩሉ ክጾም ይግባእ። ስለዚ ምስዚ ኣተሓሒዞም እዮም ኣቦታትና ነዚ 7 ዓመት ዝብሎ ዘለዉ ስነ ስርዓት ንኽሕዙ። ካልኣይ ከዓ ሰብ ጥሜት እንድሕር ዘይፈልጥ ኮይኑ፣ ጠምዩ ዘይፈልጥ እንድሕር ኮይኑ ጥሙይ ዘለዎ ሰብ ኣይመስሎን። ጨካን እዩ ዝኸውን። ብናይ ሰባት ካልኦት ኣይርህርህን እዩ። ካልእ ይትረፍሲ ክሳብ ፍርቂ መዓልቲ ንኸፈልጡ። ሕጂ እንታይ ክብል ደልየ? ክንደይ ሰባት ወገናትና ዝተፈናቐሉ ኣለዉ። ክንደይ ኣብ ጥሜት ኣሎ፣ ክንደይ ኣብ እስር ቤት ኣሎ፣ ክንደይ ኣብ ሕማም ኣሎ። ስለዚ ሰብ ርህራሄ ንኽሓድር ማለት ሓዘን ዝፈለጠ እዩ ሓዘን ዝፈልጥ፣ ዝሓዘነ ሰብ እዩ ሓዘን ዝፈልጥ፣ ዝጠመየ ሰብ እዩ ሰብ ከም ዝጠመየ ዝፈልጥ። ኩሉ ሻዕ ጥጋብ ተኾይንካ ወገንካ እውን ትርስዕ ኢኻ። ስለዚ ብኸምዚ ምኽንያት ኣቦታትና ካብ 7 ዓመት ጀሚሩ ንኽትፀውም ኣይዞምና ማለት እዩ። እዚ ከዓ እንታይ እዩ? ኣብቲ ኢዩኤል ምዕራፍ 2 እንታይ ኢልና ኣሎ? ቀድሱ ጾመ ወስብኩ ምህላ ወኣስተዳልዉ ሊቃውንተ። ጾም ኣውጁ። እዚ ናይ ኣዋጅ ጾም እዩ። ተደሊኻ ትጾሞ፣ ተዘይደሊኻ ዘይትጾሞ ኣይኮነን። እዚ ናይ ኣዋጅ ጾም እዩ፣ ግዴታ እዩ። መምህር፣ ሰላም ክመፀልና፣ ሃገርና ሰላም ክኸውን፣ ንከባቢና ሰላም ክኸውን፣ ንባዕልኻ እውን ሰላም ክትኾን፣ ካብ ገዛኻ እቲ ሰላም ንጅምር እሞ ንሰላም እውን ህዝበ ክርስቲያን መቸም ኩሉ በብሃይማኖቱ ክጾም ክጽሊ ተሎ ብዛዕባ ሰላም እውን ክሓስብ ይኽእል እዩ። ብፍላይ ድማ ሕዚ ዘለናሉ ኩነታት ድማ ቁሩብ ከምቲ ዓንቶ ለበልዎ ልጠመየ ሰብ እኒኦ፣ ዝዓረቐ ሰብ እኒኦ፣ ካብ ዓዲ ወፂኡ ዝተፈናቐለ ሰብ ለኒኦ እዩ። እቲ ምጻም፣ እቲ ምጥማይ ኮላይ ንምዝካር ለውን እዩ። ጥሜት ሰባት ለካስ ይጠምዮም እዮም ኢልካ ክትሓስብ እሞ ክትርህርሀሎም ምእንታን ኢኻ። መጽሓፍ ቅዱስ ለሃምኡ ስለ ልብሎ ምስቲ ሕዚ ለሎ ተጓንፎታት ኣተሓሒዞም ሰላሙ ዓቂብካ ማሕበረሰብ እንታይ ክገብር ኣለዎ? ሓደ። ካልኣይ ኣቦታት እውን ንስኻትኩም ዓበይቲ ኣቦታት እውን ከም ክርስቲያን ከም ኣቦ ንምእመናን እንታይ ኢኹም ክትመኽርዎም ትኽእሉ? እወ፣ ንሰላም፣ ካልኣይትን ሳልሰይትን የብላን። ሰለስተ ፊደል እንኳ እንተኾነት ሰላም ከም ሽማ ጥዕምቲ እያ። መቅድመ ህሱ ሰላማ ለብሔር መጽሓፍ እውን ከምኡ እዩ ዝብለና። ኤርምያስ እዩ። ቅድሚ ኩሉ፣ ልዕሊ ኩሉ ናይ ሃገር ሰላም ድለዩ። ሰላም ተሎ ኢኻ ማህሌት ክትቆም ትኽእል። ሰላም ተሎ ኢኻ ክሰግድ ትኽእል። ሰላም ተሎ ኢኻ ክጾም፣ ከተምልኽ ትኽእል። ቤተክርስትያን ክትጓዓዝ ትኽእል። ሰላም ተዘየለ ኩሉ ነገር የለን። ስለዚ፣ ሰላም ከዓ ዝመጽእ ብምንታይ እዩ? ብጾም ብጸሎት እዩ። ኩሉ እምነታት ጾም ኣለዎ እዩ። በብዝተፈላለዩ መዓልታት፣ በብዝተፈላለዩ ነናቱ ዶክትሪን ክህልዎ ይኽእል እምበሪ ቅዱስ ያሬድ ዘይጠቐሶ ነገር የለን። ንህብ እዩ ቅዱስ ያሬድ። ጾምሰ ትፌውስ ቁስለ ነፍስ። ጾምሲ ናይ ስጋን ናይ ነፍስን ቁስሊ ተፍውስ ወታጼምም ኩሉ ፍትወታት ዘስጋ፣ ናይ ኩሉ ናይ ስጋ ፍትወት፣ ሓልዮት፣ ሓሳብ፣ እዚ ትምንዮ ነገራት፣ ክፉእ ነገራት ንዑስ ተድርቑ። ንጾም ከዓ ሓፍታ መን እያ? ጸሎት። ጸሎትሰ ተናግሮተ ሰብ ሀበ እግዚኣብሔር ልዑል ከዓ ይብለና መጽሓፍ ሲኖዶስ ዝበሃል ዓንቀጽ 57። እግዚኣብሔር ከዓ እንታይ ዝደሊ? ሰላማዊ እዩ። ሰላማዊ ኢየሱስ ክርስቶስ ሰላመከ ሀበነ ኢና ንብሎ። ሰላማዊ ዝኾንካ ኢየሱስ ክርስቶስ ሰላምካ ሀበና። ክርስቶስ ናብዚ ዓለም ክመጽእ ከሎ እንታይ እዩ ዘስተምሃረ? ሰላም እዩ። ነቶም ዝገርፍዎ እንኳ፣ ነቶም ዝቐትልዎ፣ ነቶም ሓሞት መጺት ከርቤ ዘስትይዎ፣ እናሸንከርዎ፣ ብጦር እናወግዎ እንታይ ኢሉ? ኦ ኣባ ስረይ ሎሙ እስመ በዘኢየአምሩ ይገብሩ። ዝገብርዎ ነገር ኣይፈልጡን እዮም እሞ ይቕረ በለሎም። እዚ እንታይ እዩ? ፍጹም ሰላማዊ ምዃን ማለት እዩ። ናይ ሰላም ኣምላኽ ስለ ዝኾነ። ስለዚ መቅድመ ህሱ ሰላማ ለብሔር። ቅድሚ ኩሉ ናይ ሃገር ሰላም ስለ ዘድሊ ቤተክርስትያንና ኩሉ ሻዕ ኣብ ቅዳሴ ተሪእናዮ፣ መጽሓፍ ቅዳሴ ዝበሃል ጽሒፈ ኣለኹ። ኣብኡ ኣብ ሓንቲ ቅዳሴ ውሽጢ ሲ ልዕሊ 14 ግዜ ሰላም፣ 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 ሰላም ዝብል ኣሎ። ስለዚ ቤተክርስትያንና ዋላ ክትኣቱ ከለኻ መጀመርያ ትረኽቦ እንታይ? ደጀ ሰላም ዝበሃል ኣሎ። ስለዚ፣ ኩሉ ነገር ሰላም ነገር እዩ። ዋላ ማህሌት ቆይምና መወዳእታ ሰላም ዝበሃል ኣሎ፣ ኣቡን ዝበሃል ኣሎ፣ ዚቅ ዝበሃል ኣሎ። ኣብ መወዳእታ ግን ሰላም ዝበሃል ኣሎ፣ መርጌታታት ዝጸፍዑ ማለት። ሕጂ፣ ሰላም ቀዳመይትን ካልኣይትን የብላን። ስለ ሰላም ከዓ ኩሉ ክሰብኽ ይግባእ። ስለዚ ናይ ካህናት ስራሕ እንታይ እዩ? ሰላም ምእዋጅ፣ ንዝተባእሰ ምትዕራቕ፣ ዓቕሚ ተለዎም ከዓ ኬድካ ኣብ ማእኸል ኬድካ ነቲ ጎንፂ ዘሎ ደው በሉ ኢልካ መስቀልካ ሒዝካ ምግዛት። ስለዚ፣ ናይ ኣቦታት ሰባኺ እንተኾነ ሰላም ክሰብኽ ኣለዎ። ዘማሪ እንተኾነ ሰላም ክዝምር ኣለዎ። እቲ ንጽሕፎ፣ እቲ ንዛረቦ ኩሉ ነገር ንሰላም ዝእውጅ ነገር ክኾን ኣለዎ እምበር፣ ኣብ ልዕሊ ሓዊ ላምባ ምንስናስ ክኾን የብሉን። ሰላም ተዘየለ እኮ ኣራዊት ንባዕሎም ኣብቲ ዱር ክቕመጡ ይኽእሉ እዮም። እቲ ዱር ዝቆጽሊ ብምንታይ ክሓርር እዩ? በቲ ሓዊ ክሓርር እዩ። እቶም ኣራዊት እንኳን ክብተኑ እዮም። እቲ ሰዓር እንኳን ክጠፍእ እዩ። በረኸት፣ ህፃናት፣ እንስሳታት ኩሉ፣ ሰላም ተዘየለ ኩሉ ነገር እዩ ዝጉዳእ እሞ፣ ስለዚ ዓብዪ ንእስለይ ህፃናት ይብህርሩ ብጦርነት ዝተላዕለ ኩሉ ነገር እቲ ኣእምሮ እውን ትኽክል ኣይኮኑን። ዝጎደሉ ኣካላት ክንደይ ክኾኑ እዮም? እዚ ክንሓስብ ኣለና። ስእልካ ሆሆ ማለት ኣይኮነን። ስለዚ ኩላትና ንሰላም ክንሰብኽ፣ ስለ ሰላም ክንዝምር፣ ስለ ሰላም ክንጽሕፍ እዩ ዝግባእ። ምክንያቱ ሰላም ቀዳመይትን ካልኣይትን ስለ ዘይብላ። እዚ ጥዑም ስፍሕ ዝበለ መብርሂ ሂቦምና እዮም። ኩሉ ነገር ድማ እቶም ለውጋዕኩምዎ ብምልኦም እግዚኣብሔር ኣብ ልቦና ይሕድረልና ክንብል ንፈቱ። ንኩላትና ንተመልከትና ንዓናለ። ምክንያቱ ሰላም እንድሕር የለ ኣብዚኣ ከፍ ኢልና ክነውግዕ እውን ኣይንኽእል እሞ ሰላም ወሳኒት እያ ልብል ነገር ዓብዪ መልእኽቲ እዮም ኣሕሊፎምልና። ኣነ ዳርጋ ሕቶታተይ ወዲኤ እየ መምህር። ምናልባሽ እሶም ዝተረፈ ዝነዮ ኣነ ክናገሮ መወዳእታ፣ ሓበሬታ ሂበ ክሓልፍ ወይ ድማ ዝወስ ከብል ተኢሎምኒ ዕድል ክቦም እሞ ፃንሒትና ኣብዚና ክንዛዝም የኽብረለይ ክብል ይፈቱ። ኩላትና ደጋጊመ ዝብሎ እንታይ እዩ? ንሰላም ክንእውጅ፣ ንሰላም ክንሰብኽ፣ ንሰላም ክንዝምር፣ ንሰላም እቶም ገበርቲ ሰላም ብፁዓን እዮም ከም ዝተባሃለ ናይ ሰላም ኣምላኽ ሰላሙ ይሃበና። ስለ ኩሉ ነገር እግዚኣብሔር ዝኸበረን ዝተመስገነን ይኹን። መምህር እውን ፅቡቕ ፃንሒት ጌርና ነርና ኢና ተመልከትና። ጾመ ፍልሰታ ሓሊፉ ኣብ ዘለናዮ ኮይንና ከከም ዓቕምና ነሕልፎ በዓል እዩ እሞ ቆልዑ ኣሸንዳ እውን በዚ ኣጋጣሚ እንኳዕ ኣብፀሐክ እናበልና ዝነበረና ፃንሒት ኣብዚ ኢና ክንዛዝም። ክብረት ያበለይ፣ ዕድመ ጥዕና ይምነየሎም ኣባ። ተመልከትና ብዛዕባ ጾመ ፍልሰታ እንታይ ይመስል ምስ ኣሸንዳ እውን ኣተሓሒዝና ብኡ ኣቢልና እውን ሰላምና ዓቂብና ክንኸይድ እንታይ ክንገብር ይግበአና፣ ሃገር ከም ሃገር፣ ዓዲ ከም ዓዲ፣ ገዛ ስድራ ኩሉ ተሓቋቒፉ ክሓልፍ ተሓቋቒፉ ክነብር ተኾይኑ ኣብ ሰላምና ኣድሂብና ክንሰርሕ ይግበአና ልብል ናይ መምህር እውን ዓብዪ መልእኽቲ ኣሕሊፎም እዮም። ብሽምኩም እናመስገንኩ ፅቡቕ ግዜ ፅቡቕ በዓል ክኾነልኩም እናተመነኹ እዚ መደብ ኣዳልየ ዘቕረብኩልኩም ትቕደም እንደሻው እየ ነይረ። ብወገን ካሜራ ድማ ሳሙኤልን ሰመረን ሓቢሮምኒ ፀኒሖም ነይሮም እዮም ላዕሊ ታሕቲ እናበሉ። ብሽምኩም እየ ለመስግኖም። ብኣውርኡ ግና ተመልከትና ተመስገኑ ክብል ይፈቱ። ሰናይ ግዜ ይኹነልኩም።